Touch. ማህፀነይ ከይነፀፈ፣ ዕምባባይ ከይረገፈ፣ ዕድመ ጓል ከይተዓፅረ፣ ተስፋይ እውን ከይተቐብረ፣ ፍለጠለይ ኣለኹ በለኒ፣ በጃኻ ንዓ ምፃኒ፣ ድንግል ልበይ ንዓኻ ክፅበ፣ ንዓ ንባ ሎምስ ረብሪበ። ንዝድገም ናብራይ፣ ንዘይድገም ምንባር፣ ምፍላይ መሪፅካዮ ኣርሒቕካ ምፅዋር። እምነት ተነፂፈ ምምላስካ ክፅበ፣ ኢደይ ኮ ዘይሃብኩ መዓስ ከረብሪበ። ክኾነለይ ብተስፋ ዝነብሮ፣ ሃንቀውታይ ኣይትስበሮ፣ ክኢለ ኪዳነይ ክሕሉ፣ በጃኻ ምሳይ ሃሉ። ፍለጠለይ ኣለኹ በለኒ፣ በጃኻ ንዓ ምፃኒ፣ ድንግል ልበይ ንዓኻ ክፅበ፣ ንዓ ንባ ሎምስ ረብሪበ። እወ፣ እሞ ኣብዚ መደቀሲ ኣትያሲ ነዊሕ ሰዓታት ብቴሌፎን እያ ተዕልል ዘላ። ክንደይ ግዜ ኸኣ ረኺበያ። እንታይ ትብሊ ጓለይ? ምስ መን እያ ተዕልልከ? እንካ በል፣ እዚኣ ኸኣ ለተብርሃን ክንዲ ብዙሕ ራእይ ኣብላ ኢኻ። እዋእ፣ ሕጂ ደኣ ለተብርሃን ነዚ ዘይቲ ረኺባ ደኣ ኣቤት ክትሕጎሶ። እዛ ቆልዓሲ ገለ ዝረኣየትላን ዝሰምዐትላን ኣለዋ እዩ እምበሪ፣ ብዘይ ገለ ነገር ዶ ከምኡ ትብለኒ ኣላ? ቤት ሓወይ። ኣቲ ለማለም ሓፍተይ፣ እስኺ ኸኣ ጥንቅቕ ደኣ በሊ፣ ናብተን እንዳ በዓል ርሻን ገጽካ ኣይትኺዲ። ርጉማት እየን ርጉማት፣ ከመይ ዝበለ ርሻን እናትቀጠን እምበረይ። ጠሪጣ ትተሓንከለይ ድብለዎ እኮ ከምዚ እዩ። ደሓን ደሓን፣ ናይቲ ጥራጥ ገለ እሞ ጽንሓልካ። እንታይ ዝኾንኪ ሸሉ ኢኺ እቲ? ዋ፣ ንስኺ እምበር መን ኢኺ? ምሳኺ ዶ ድቃስ ኣሎ እዩ? ሲምባ። ከመይ ማለት ጌዳ? ደሓን ዲኺ? ኣሃ፣ ተረዲእኒ። ሶልያና ሓፍቲ እያ ትኸውን። ዋ፣ ሶልያና ሽማ ሓፍቲ ኣላትካ ድያ? እንታይ ደኣ ነብሰይ በይና ናብራ ጸሊኣ። ጓል ኣቦኣ ዶ ገዛ ደይብሉ ተሓነቕ? ኣነ ከም ምንታይ ድየ ደለኹ? እንድዒ ኣይፈለጥኩን። ኣበይ ከም ዘለኽን ኣነ ርእየክን ኣለኹ ደ? ሞባይል ክትደውላ ጸኒሓ። ሞባይለይ? ሪዳ ሰንቢድኪ። ኣቲ ደይ፣ እንታይ ኮንኪ ሕጂ ኸ ጓለይ? ማርያ ጓለይ፣ እንታይ ኮንኪ ትበልኒ? ቀደም እውን ዝኾንኩ የብለይ። ሓራይ ደሓን። እንታይ ኮንኪ ሓሪቕኪ ኣለኺ ንገርኒ ጥራይ ሕጂ። ናባኺ ደሃይ ክገብር ተደወልኩ፣ እስታ ቅንፍዝ ኣብኣ ዘላ ከምዚ ኢላ ክትዳፈረኒ? መን? ማርታ? ዋይ፣ ማርቴሎ ገይሮም ባዳ ኣስበርዋ። እሳ እምበር መን ደኣ ቴናና? እንታይ ኢላትኪ? ኣበይ ዘላ ቅንፍዝ ኣላ እዚኣ ኸ ንዓይ ከምኡ ኢላ ትምልሰለይ? በቃ ደሓን፣ ኣይትገደስላ ትደይ በጃኺ። ደሓን ዲኺ ከደዊልክለይ? ኣንቲ ጓለይ፣ ኣነስ ደሃይኪ ክፈልጥ። እምዚኣተን ደሓን የለን እሞ ከመይ ኣላ ጓለይ ክብል እምበር ኣነስ ካብ ቀደሙ ስጋዕ ሕጂ ኩሉ ግዜ ጽቡቕ እየ ዘለኹ። በቃ ደሓን ኣይትሻቐሊ፣ ኣነ ጽቡቕ ኣለኹ። ቅንይ ኢለ ኸኣ ክመጽእ እየ። ክትሕጎሲ ኸኣ ንሳሚ ሓዳር የፍለየለይ ኢለዮ፣ ሓራይ ኢሉኒ ተሰማሚዕና ኣለና። እዋይ ጽቡቕ ጽቡቕ እዛ ጓለይ፣ ከምኣ ጌርኪ ደኣ ካብአን ኣርሕቕ ኣቢሉሲ ገዛኺ ፍልይ ኣቢሉ ሓዳርክን ንብረትክን ግብር ኣብለልኪ እምበር። ዋእ ምዃንሲ ደይ ኩሉ ሓደ እዩ እንታይ። በቃ ትደይ ሕጂ ደኣ ክመጽእ ኢልኒ እዩ፣ ክመጽእ ኢልኒ በቃ። ንስኺ ከኣ ጸሎት ግበርለይ በጃኺ ኩሉ ባህገይ ክሰምረለይ። ኣንቲ እንታይ ክገብር ደኣ ለይትን ቀትርን ቤት ኣምላኽ እኹሕኩሕ ኣለኹ። እዋእ ጸሎትሲ በዚሑኒ እኳ ጓለይ። በቃ ጽቡቕ፣ ባዕሉ ኩሉ ክፈትሖ እዩ ኣጆኺ። ኩሉ ናይ ኣምላኽ ከኣ ጥዑም እዩ። ከም ልብኺ ክግበረልኪ እዛ ጓለይ፣ ከምታ ሓሳብኪ ክግበረልኪ፣ ከምታ እምነትኪ ክግበረልኪ እዛ ጓለይ። ኣሜን ኣደይ። በቃ በሊ ብሩኽ መዓልቲ። ኣሜን ብሩኽ መዓልቲ እዛ ጓለይ። ጥንቅቕ በሊ ኢኺ ዓይኒ ኣባይ ክደፈን እዛ ጓለይ። እወ ዓይኒ ኣባይ ክደፈን። ሓራይ ሓራይ ደሓን ቻው። ወይ ጉድ ረኺብና፣ ሰብ ደይኮና። ኣቲ እንዳ ሪሻ ኣቲ ምንታይ ኣትያ እዛ ጓለይ? ኣንቲ ቁሩብ ሕንቃቕ ናይ ሰብ ደይፈልጣ። እዋእ እንዳ ሪሻንስ ጉዳመኛታት እየን። ከምዛ ቴሌቪዥንስ ብሪሞት ኣረኻኽበልካ። ዋይ ሰበብ። እንታይ ኢልካ መሊስክላ? እንታይ ኢላት እንታይ ኢላትኪ? ንሳ ኣይትብለንን እንድያ፣ ክትብለኒ ከኣ ኣይትኽእልን እያ። ኣነ ግን ሓተኪ ኣለኹ። ዝኾነ ነገር ተዘይላትክሲ እንታይ ግበር ትብልኒ ኣለኺ ንዓይ? ገለ ከም ዝበልኪ ኣይጠፍኣንን እዩ። ጥዑይ ዘይትምልስላ ተኾንኪ እንታይ ክትገብሪ ብዘይ ፍቓደይ ሞባይለይ ተቐቢልክያ? ኣታ ኣነ ከማን ዝኾነ መልእኽቲ ከይህልወኪ ኢለ እምበር ተሌፎንኪ ገለ ከልዕል ደስ ኢሉኒ ኣይኮነን። ድሓር ከኣ እንታይ ከሂብክላ 10 ግዜ ሞባይለይ ሞባይለይ ትብልኒ። ግደፍኒ እስከ ርእዩ ንርኢ ኣለኹ። ስምዕኒ ማርታ፣ ንዓይ ድላይኪ በልኒ። ነደይ ግን። እሞ ነዴኺ። እሞ ነዴኺ ኣይትበልኒ። ዓባያ ከይትደፍርያ እብለኪ ኣለኹ። ስምዒ እንዶ ክሓተኪ። ባዕላ እኮ እያ ኣዴኺ እንቅርቢዒት ኢላ ጸሪፋትኒ። ትጻረፈኪ? ዓባይ እንድያ ትጻወርያ። እንተኾይነ እየ ተጻወርኳ። እንተኾይነ ክትዒ ገይረ ዘይምልሰላ። ማርታ። እወ ማርታ። ሕጂ ዲኺ ሽመይ ፈሊጥክዮ? ኣትስምዕኒ። ናይ ሽምኪ ግድሰንን እዩ። ኣነ ግን ዓባያ ከይትጸርፍያ እብለኪ ኣለኹ። እንታይ ከ 10 ግዜ ኣዴኺ ኣዴኺ ትብሊ? ኣደይ ማለት እኮ ንዓኺ እውን ኣዴኺ እያ። ደሓን ደሓን፣ ኣነ ተወሳኺ ኣደ ገለ የድልየኒ። ዝፈትዋ ማማየ ሽኮር ኣላትኒ። ዋ። ዋ። ጽቡቕ። ወላ ጽቡቕ። ተሕርቐካ እያ። ሰይ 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 ሰይ። ኣቤት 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 ከደይ እኳ። ለማለም ሓፍተይ ከ ከመይ ኢልካ ሓዲርኪ? ሃሎ። ሃሎ ለማለም ሓፍተይ። ኣነ ዕቋላሰ፣ ዕቋላሰ፣ ከመይ ኢልኪ ቀኒኺ? ውይ፣ ኣሰይ። ዓቢት ሓወይ ዲኻ? ከመይ ቀኒኻ? ፈጣሪ መስገን፣ ንሕናስ ክንደይ እኳ ግርም ኣለና። ጽምዋ ኮይኑ እኮ ኸውን እምበረይ። ዋዕ፣ ኣቲ ለማለም ሓፍተይ፣ እዛ ቆልዓሲ ገለ ዶ ተማሊሳትኪ ትኸውን? እዋይ፣ ኣይ ኩላትኩም እንዲኹም በብሓደ ኣጸምው ኣቢልኩምኒ። እምበር ንሳስ ኣይመጸትን፣ ኣብኡ እያ ዘላ፣ ኣብኡ እያ ቀንያ ደላ። ኣይ፣ ዋላ፣ ዋላ፣ ዋላ እዞም ዓጽመ ስጋና ኩሎም ክጽለሉ ኢሎም እዮም ዘለዉ። እዛ ቆልዓሲ ካን ካብ ሰብ ከም ዘይተወልደት፣ ካን ናይ ማዕዶ እስርቲ ክገብራ ኢሎም ኩላ ዓዲ፣ ኩላ ዓዲ፣ ኩላ ቤተሰብና ኢልኪ፣ ስጋና ኢልኪ ጽልል፣ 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 ጽልል ኢሎም እዮም ዘለዉ። ሰምዕኒ ዘለኺ ለማለም ሓፍተይ? እሰምዓካ ኣለኹ ዝሓወይ መዓረይ። ይቑጥዕወ? ኣይ ሓወቦታታ እንድዮም ከመይ ደኣ ሕማቕ ደይስምዖም? ግዲ የብልክን። ለይቅነ እሞ ባዕለይ ክመጸኪ፣ ዋላ ናብቲ ገዝኦም ከይድና ባዕልና ኣስምዕ፣ ኣስምዕ፣ ኣስምዕ ከነብሎም ኢና። ኣይንሰምዕን ኢና እንተበሉ ድማ ልክዕ ከምዛ ንፋስ ናይ ዓውዲ ኣብኣ ከላ ብትን፣ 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 ብትን ከነብላ ኢና ኢልና ሸቖጥቆጥ ኣፈራሪሕ ከነብሎም ኢና። ንሳ ከይፈተወት እሞ እንታይ እዩ ዝግበሮ እንተ ዓቕቢት ሓወይ? ናታ እኮ እዩ ጸገም ኮይኑና ዘሎ። ክገርመኪ፣ ንመጀመርያ ግዜ ምስ ኣደይ ማርያም ብኣካል ኮፍ ኢለ ዘዕልል ዘለኹ። ናቱ መግደፎ፣ መን እዩ ቴሌፎነይ ሂብካ እባ በጃኻ ንገረኒ? ቴሌፎንኪ ደኣ ብዙሕ ላዕልን ታሕትን ኢለ ረኺበያ። ሓቂ ዘረባ ደላዪ ኮይነ እምበር፣ ብጣዕሚ ኢኺ ኣዳኺምክኒ ማርያም። ሶሪ፣ መን እዩ ሞትካኒ ሽምካ? ራሚ። ሽመይ ራሚ እየ ዝበሃል። ሓቂ ዘረባ ከም ናትኪ ኣይኮነትን እምበር፣ ስመይ እውን ጥዕምቲ ሓቀይ። ኦኬ ራሚ። መልእኽቲ ኣለኪ ስለ ዝበልካኒ መጺኤካ ዘለኹ። እንታይ እቲ መልእኽቲ ዝበልካኒ እሞ ቅልጥፍ ኢልካ ንገረኒ። ኣነ ተሃዊኸ ስለ ዘለኹ ክኸይድ። ንኹሉ ነገር ምሳኻ ክረአ ጽቡቕ ስለ ዘይኮነ፣ ቅልጥፍ ኢልካ ንገረኒ። ኣቲ ማርያ፣ እንታይ ከሲርኪ ዘይኮን ዛረቢ። ሻሂ ምስታይ እሞ እንታይ ጸገም ኣለዎ ድዩ? እንታይ ኸ ክሳብ ክንድዚ ተካብድዮ እዚ ጉዳይ? ንዓይ ቀሊል ኣይኮነን። ጥራይ እንታይ ኢኻ ደሊኻኒ ቅልጥፍ ኢልካ ንገረኒ እሞ ኣነ ክኸይድ። ኦኬ፣ ደሓን ጸገም የብሉን። መጀመርያ ሕጂ ንዕናይ እሞ ኣብ ገለ ጥዕይ ዝበለ ቤት መግቢ ከምስሓኪ፣ ሽዑ ኣብኡ ኮፍ ኢልና ህድእ ኢልና ነዕልል። ኣታ ሓወይ፣ ኣይርድኣካን ድዩ ዘሎ? ኣነ ሰይቲ ሰብኣይ እየ። ምስ ዝኾነ ወዲ ብዘይ ምኽንያት ኣብ ዝኾነ ቦታ ክረአ ኸኣ፣ ንውሕስነተይ ይኹን ንውሕስነት ሓዳረይ ጽቡቕ ስለ ዘይኮነ፣ እንታይ ትበልካኒ ንገረኒ እሞ ኣነ ክኸይድ። ንሱስ ኣብኡ እንታይ ይገብር ኣሎ? እንታይ ዶ ትፈልጢ ኢኺ? መን ንሱ? ንሱ እቲ ሰብኣይኪ። እዋ። ናይ ሰብኣየይ ደኣ እንታይ ይምልከተካ ንዓኻ? ኖ፣ ኖ፣ ኣነ ሓልዮት እዩ ዘዛርበኒ ዘሎ። ደሓር ከኣ ማርያም፣ ንሓፍተይ ዘጋጠማ ኩሉ ነገር ከይሓባእኩ ነጊረኪ እየ። ንሳ ኣብዚ ኣብ ኪዳና ጸኒዓ እንዳተጸበየቶ፣ ንሱ ግን ኣታ ሓወይ ስምዓኒ እሞ በጃኻ፣ ናይ ሓፍትኻ ጉዳይስ ንዓይ እንታይ ይምልከተኒ? ማርያ፣ በጃኺ ነዛ ነብስኺ ቁሩብ ኣለይ መለይ በልያ። ክሳብ መዓስ ኢኺ ክትጽበይዮ ደሊኺ? ንስኺ ትመስሊ ቆንጆ፣ ነዚ ቁንጅና እዚ ብላሽ ኣብ ዘይውዳእ ትጽቢት ከተባኽንዮ? ማራ እዩ ምሕራቕ፣ ማራ በቃ። ዋ፣ ተላኢኽካ ዲኻ መጺኻኒ? ምልኣኽ ደኣ መን ክልእኸኒ? ግን እንታይ ገበረ እዚ ዕምባባ ምስልኺ ብላሽ ተርግፍዮ? ኦኬ። ክሳብ ሕጂ ቁም ነገር ዘለካ መሲልኒ እንድየ ክጽመመካ ጸኒሐ። ሕጂ ግን ኣነ ክገድፈካ ኣይትሓዘለይ። ኪዳነይ ከጽንዕ ዝሕግዘኒ እምበር ከፍርስ ዝደፋፍኣኒ ኣይሰኣንኩን። ኣይ፣ ኣታ ኣነሲ ገለ ደኣ ገይረናላ ከይኮና እዘን ርጉማት ገዛ። ዋ፣ እንታይ ገሊኡ እንታ? ኣቲ ለማንም ሓፍተይ፣ ካን ብግርህና ኸዲኺ ዘለኺ፣ ገለ እዝራላ። ዋ፣ እንታይ ምዛርታ? ትፈሎ? ኣይ፣ ኣይ ለማንም ሓፍተይ፣ እተን ገዛ ግናያት፣ ግናያት፣ ግናያት እየን። መንፈስ ቅዱስ ዝበሃል የብለንን። በቃ፣ ኣኺልዋ ናብ ዓዲ ወጻኢ ከም ዘይትሓስብ፣ ዕንይኒ የብላ ከይህልዋ ኣጣልሊ። ኣንታ ዕቕቢተይ ብነብሳ ሰነፍ ኮይና እምበር እንታይ ክገብራ እየን እሞ ንሳተን? ምግባር ስባ ገብራ፣ ርሻን ክፉእ እንድሕር ሓሲባ ዘይትገብሮ ነገር የብላን። እስኺ ኸኣ ኣይትዝሓሊ፣ ጥንቅቕ ኢልኪ ኩሉ ነገር ተኸታተልያ፣ ግን ከኣ ርሕቕ ኢልኪ ንዓኺ እውን ከየዝራልኪ። ኣታ ዕቕቢት ሓወይ፣ እዝስ ኣይዘረባን። ዋእ፣ ፈጣሪ ደይፈትዎ ስራሕ ከነጉህዮ? ከምኡ ትበሊ እቲ ለማንም ሓብተይ፣ ዋላ ኣነ ባዕለይ ዝፈልጦ ኣለኒ ኣብቲ ከባቢና፣ ኣብኡ ክወስደኪ። ናብ ፈላጣት ከይድካ ነቲ ገዛኻ ፈውሲ ሓሳድ ንጽግ፣ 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 ንጽግ ምባል ጽቡቕ እዩ። ኣብኣ ከለኻ ርእኺ ኣለኺ ማርያ ብር ኢላ ዓዲ ኣማሪካ ከም ትኸይድ ክትከውን እያ። እዋይ፣ ኣንታ ዕቑባይ ሓወይ፣ እዋይ፣ ኣንታ እስኻስ ደይትብሎ ብልካን። ብዝኾነ ግን ለምቅነ እኳ እንድዕሉ ቁሩብ ተስፋ ደለዎ መስል። ሃሎ። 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 ዋይ። ኣንታ ተኾይና ደኣ ኣብያ። ዋይ። ምስዛ ለማለም ሓፍተይ ከይዕልልሲ እብይ ኣቢላትኒ። ተካሊ ዘርኢ። ዋይ ለማለም ሓፍተይ። እንታ ኮይና ደኣ ተቋሪጫትኒ። ኣታ ቆልዓ! ንዓኻ እንዴታ! በል ተን ኣፍራዛ ተጠንቀቐለን ኢኻ። ክመጸካ እየ፣ ክመጸካ ደሓን። ኩዑት ኩዑት ጥራሕ ኣብለን። ኣይትሕመቕ ኣታ። ዋይ፣ ዘይከም ኣቦኦም ከኣ እዚኦም። ንድውለሉ፣ ባዕልና ክንድውለሉ በሎ ክንቅጽል። ዋይ፣ ዋይ፣ ደዊላ ለማለም ሓፍተይ። ሃሎ ለማለም ሓፍተይ። ሃሎ ዕቑባ ሓወይ። እንድዕላ ሰሊ ግዲ ወዲያ ኮይና ቄም ኢላ እንዲ ኣብያትኒ። ኣነ ድማ እንታይ ኮይኑ ኢለ እንዲ ክሓስብ ጸኒሐ፣ ብኸምኡ እንዲ ድውል ኣቢለልካ ዕቑቤ። እዋ፣ ብዝኾነ ግን ለምቅነሲ ደሓን ተስፋ ዘለዎ መስል ትጥፉእ። ኣይ፣ ነቲ ሰብኣይ ዲኽንቲ? እወ ንሱ። ክላ በልዮ፣ ምሽሙሽ። ሰብኣይ መሲልና ዓርሒ ትመስል ምሉቕሉቕ ትብል ቆልዓ ሂብናዮሲ፣ ንዓኣ ገዲፍዋ ዓዲ ወጻኢ በጥ ክብል? ማርያ፣ ሕጂ እውን ኣይትጋገዪ። ነዛ ነብስኺ ብዙሕ ጥዑም ነገር ከሊእኺ ኣሳቒኽያ እንዲኺ ዘለኺ፣ በጃኺ ሓንሳብ ቁሊሕ በልያ። እሞ እንታይ እቲ ጥዑም ትብሎ ዘለኻ ኣባ ብርሃለይ? ማለትሲ ኣለኪ ምሽ ከምዚ ኣሃ፣ ከምዚ ምዝንጋዕ ገለ ማለትካ ድዩ ሓቀይ? በቃ ትዘናጋዕ። ሽዑ ኸዓ ከም ኩነታቱ ዓለም ትርኢ። ድሕሪኡ ኸ? ማለተይሲ ድሕሪ እቲ ምዝንጋዕ። በቃ ድሕሪኡ ደኣ እሞ ኩሉ ነገር ትገብር ኣለኪ ምሽ? ከምዚ ጠቕሊሉ ጭንቀትካ ዘራግፈልካ ዓይነት ነገራት ትገብር። ወላ እቲ ወላ እንታይ? ወላ ዓራት ገለ ኩሉ ነገር ትገብር። ጠፊእኪ ዶ? ኣለኪ ምሽ ከምዚ ሃፒ ኢንዲንግ ገለ ዓይነት? ኦኬ። ምሽ? ዋ፣ እንታይ ድዩ መሲልኪ ማርያ? ኣይተረዳእክን እንዲኺ ጸኒሕኪ። ሕጂ እኮ ያዕቆብ ተረዲእኪ ዘሎ። ምሽ? ሞራል ክትህብወን ዝግባኣኩም ኣሕዋትኩም ኢኹም። ኣብ ስሕተት እቲኹም ትጻወቱለን ዘለኹም ኣቱም ኪኖ ስምዒት ካልእ ክሓስቡ ዘይክእሉ ብዕሉጋት። ንስኻ ሕጂስ ካብዚ ብኣርባዕተ እግሩ ክኸይድ ዝኽእል ከልብስ ብምንታይ ትፍለ? ምዃን ክንዲ ከልቢ ደኣ ቤት ክትመጽእ። ዋይ ሲምባ ተደፊርካ። ዋይ ሲምባ። ሕጂስ ከኣ ክንድዚ ጽፍዒት፣ ዋይ ውርደት። ኮነ ኢልኪ እንዲኺ ብልኽ ተእትውኒ ዘለኺ፣ ተጸበይኒ በሊ። ሰይጣናዊ መርዘይ ኣብ ልዕሌኺ ክነዝሖ እየ። ኣብ ቅድሚ ኣምላኽ ከኣ ዘይክለየኪ ማርያ፣ ኣብ ቅድሚ ኣምላኽ። ክትርእይኒ ኢኺ፣ ነዛ ቪድዮ ቆራሪጸ እንታይ ከም ዝገብረኪ ክትርእይኒ ኢኺ። ሓዳርኪ በታቲነ፣ ኣብ ብርከይ ተዘይኣስጊደኪ፣ ኣነ ሲምባ ኣይኮንኩን። ተጸበይኒ። ጽቡቕ ገዛ ተኻሪኺ፣ ሓዳርኪ ፈሊኺ ጽንሒ ኢልዋ ኣሎ። ጠቕሊሉ ዓዱ ክኣቱ እዩ ዝሓስብ ዘሎ። ገበል በረኻ ጠቕለሎ። ውይ፣ ኣታ ዕቑቢት ሓወይ እንታይ ደኣ ኾንካ? ከም ብሓደ ኣፊቱ? እሂናይ ደኣኸ። እዚኣ እኮ ኢና ንጸልእ ዘለና ንሕና። ናብዚኣ ገጽካ ከይትመጽእ በልዮ፣ ባዕልኺ እብለኪ ኣለኹ ለማለም ሓፍተይ። ኣንታ ሓቂ ተኾይኑ ደኣ ግርም ነይሩ። እታ ጓለይ እኳ ውላዳ ምሓቖፍኩ። እወ እሞ፣ እቲ ዝሕቆፍ ቆልዓ እኮ ካልእ ዝሕቆፍ ከኣ ክልክም ኣለዎ። እቲ ቀንዲ መደቡ ንማርያ ካብዛ ዓዲ ክወስዳ ጥራይ እዩ ዘለዎ። ኩላ ስድራ ክሓልፈላ እንድሕር ኮይኑ፣ ንማርያ ካብዛ ዓዲ ክወስዳ ክኽእል ኣለዎ። በዚኣ ከይትድቅሲ። ናቱስ ደሓን ነይሩ። እንታይ ክድሕን ደኣ? ጠቕሊልካ ናብዚ ምምጻእ ደኣ ደሓን ድዩ? እዛ ዘረባ እዚኣ እስኺ ከይትድግፍያ፣ ኣነን ንስኽን ከይንበኣስ። ከይንበኣስ ለማለም ሓፍተይ። ካልእ ስድራ ቤታት ብናይ ወጻኢ ኣዝማዶምን ቤተሰብን የዕለቕሊቖምሲ፣ ንሕና ድማ እዛ ጩራ እዚኣ ብርሃን ተኸፊታትናሲ፣ እዛ መስኮት እዚኣ ክትዕጸወና? በበይኑ እንዳኣሉ እሞ ኣታ ዕቑቢት ሓወይ፣ እንታይ ከ ድራኸብ ኣለዎ? ሓደ ሓደ እዚኣ ክገብር እንድሕር ስቕ ኢልኪ ርኢኽዮ እሞ፣ ኣነን ንስኽን ለማለም ሓፍተይ፣ ኣቦይ ጊለ ኢለ ጠሪስና ክንባተኽ ኢና። ኣንታ እቲ ሕርሻኸ ከመይ ይኾነልካ ኣሎ? ደሓን ደሎ? ሕርሻይሲ ደሓን እዩ፣ ግርም ኣሎ። ነለኪ ዕፉን ሰጊኑ፣ ደናንሽ እውን ደሓን እዩ። ሕጂ እውን ለንቅነ ሽጉርትን ኮሚደረን ደናንሽን ክሰደልኪ እየ፣ ካብቲ ዕዳጋ ኣይትውሰዲ። ጥራሕ እዛ ዝብለኪ ግበሪ። ከይትድቅሲ፣ ከይትድቅሲ፣ ፈጺሙ ንዓይ ምድቃስ እዩ ኣብዩኒ ዘሎ። ኣያ ዕቑቢት፣ ድቃስ ከኣ ክኣብየካ? እሂ ደኣኸ፣ ቀም እኳ የብል። እሞ ብደውካ ኢኻ ትሓድር ዘለኻ በለኒ። እዝጊ በሊ፣ እዛ ዝብለኪ ጥራይ ግበሪ። ሕራይ በል ዕቑቢተይ፣ ብሩኽ መዓልቲ። ቻው ሕራይ፣ ቅንይ ኢለ ክዛወረኪ እየ፣ ብሩኽ መዓልቲ። ኣሜን፣ ኣሜን ዕቑቢት ሓወይ። ኣሜን። ዕቑቢት ሓወይ፣ ደው ኢለ እየ ዝሓድር ዘሎ። ወይ ጉድ፣ ወይ ሕማምካ። ኣነ ኒያ ዕድመ ጓለይ ናብራ ጓለይ ንሕርር ኣቢሉኒ ኣሎ። ንሱ ኸዓ ጨርቀ መርቂ። ኣይ፣ እንታይ ከስኢን እዩ ምስ መዓሩን ምስ ጠስሙን ከለዎ ጨርቂ ናይ ዓዲ ማቱ ዝጥምት? ባይ። ወይ። ኣርኪብካ እዩ ዝስሐ ሕማምካ። ወይ። መጽሓፍ ዘይሃሰሰ ፍቕሪ ብደራሲ መንእሰይ ኢንጂነር ፈንቅል ተስፋማርያም ዝተደርሰት ኮይና፣ ኣብ መንጎ መንእሰያት ዝፍጠር ሓቀኛ ፍቕሪ ዘለዎ ሚዛን፣ ጽልውኡ ኣብ ትምህርቲ፣ ፍቕሪ፣ ስድራ፣ ዕላማ ንዝብሉ ዛዕባታት፣ ከምኡ እውን ኣብ መብዛሕትኦም መንእሰያት ጠንቂ ውድቀት ትምህርቲ፣ ብፍላይ ድማ ኣብ ኮሌጃት፣ ፍቕሪ ኣብ ኣንጻር ጸወታ ምስ ዘጋጥም እዩ ንዝብል ኣጉል እምነት መንእሰያት ደራሲ ካብቲ ናቱ ሕሉፍ ተመክሮ ፍቕሪ ተበጊሱ፣ ፍቕሪ በቲ ልክዕ ኣካይዳ ኣንፈቱ እንተ ደኣ ኣትሒዝካዮ ሽግር ከም ዘየምጽኣልካን ካልእ ምስቲ ዛንታ ተኣሳሲሮም ዝኾኑ ጽኑዕ ዕርክነት ኣብ መጽሓፍ ዘይሃሰሰ ፍቕሪ ኣስፊርዎ ኣሎ። ደራሲ መጽሓፍ ዘይሃሰሰ ፍቕሪ ብዓውዲ ሲቪል ኢንጂነሪንግ ዝወደአ ኮይኑ፣ ኣብ ስነ ጥበብ ዓለም ድማ ኣብ ድርሰት፣ ኣልያ፣ ከምኡ ድማ ኣብ ተዋስኦ እጃሙ ዘበርክት ዘሎ መንእሰይ እዩ። በቲ ዘለዎ ተውህቦን ብርቂ ዝኾነ ክእለት ኣዘናትዋን ተሓጊዙ ድማ ንመጽሓፍ ዘይሃሰሰ ፍቕሪ ኣዳልዩ ናብ ዕዳጋ ዘርጊሕዋ ኣሎ። ሃየ እምበኣር ዓዲግና ነቲ ደጋጊምካ ክተንብቦ ሓዲስ ዝኾነካ ዛንታ ፍቕሪ፣ መጽሓፍ ዘይሃሰሰ ፍቕሪ ዓዲግና ነንብባ። ኣድራሻና ብውልቂ ክትገዝኡ ኮነ ብጅምላ ክተከፋፍሉ ንእትደልዩ www.morianabooks.com ኢልኩም ወይ ብቁጽሪ ቴሌፎን 31 68 72 54 34 2 ተወከሱና። ጠለባትኩም ክነማልእ ድልዋት ኣለና። ብዝያዳ በዚ ስዒቡ በብሃገሩ ተገሊጹ ዘሎ ኣድራሻና ብምጥቃም ኣብ ዘዘለኹሞ ሃገር ብቐሊሉ ክትረኽብዋ ትኽእሉ። ኣቲ ማማየ፣ ኣይትሕረቒ እሞኒ፣ ሓዳረይ ክፈልየላ እየ ክትብለኒ ኣላ እኮ እየ ኢለኪ። ኣነ ርሻ እንዶ? ናበይ ክትፈልየላ እኮ እየ ዝብለካ ዘለኹ፣ ብሓዳራ ዶ ኣይኮነትን ዘላ? እወ፣ ግን ናይ በይና ገዛ ደልያ ኣላ። እሞ ብሓደ ካንሸሎ እንዳተቐመጥናስ ናይ በይና ክፍሊ ክትፈሊ? ኖ፣ ኖ፣ ኖ። ጠቕሊላ እምበር ናይ በይና ገዛ ክትካረ ደልያ ኣላ። ገደደኒ። ዳሕና ኣቲ ማማየ ኣይገድድን እዩ። ኣንታ ስማዕ እስከ፣ ምሳና እንታይ ምስ ከፍኣ እያ ንበይና ክትከውን ዝደለየት እኮ እየ ዝብለካ ዘለኹ። ኣነ ደኣ እሞ እንታይ ፈሊጠ ኣቲ ማሜ? ናይ በይንና ናትና ንብሎ ንሓዳር ገዛ ክህልወና ደልየ ኣለኹ ኢላትኒ። ሎቕማጽ ሓሳዊት፣ ክጥዕመላ እባ ደልያ። ኣየናይ እዩ ክጥዕመላ? ደሓን ደሓን፣ ብድብድቡ ኣይከውንን እዩ ጥራይ በላ። መኣስ ደንጊጻ? ገንዘብካ ሒዛ ናብ ኣዲኣ ጥውይ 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 ክትብል ስለ ዝደለየት እምበር። ካብዚ ጭፍልቕላቕ ገዛኣ ወጺኣ እኳ ኣብ ሃገርገር ዝበለ መንግስተ ሰማይ ዝኾነ ገዛ እንዳተቐመጠትሲ፣ ካብዚ ኸኣ ንበይና ሓዳራ ክትፈሊ? ዋይ! ኣይጠዓመንን፣ በይነይ ይሕሸኒ ስለ ትብል ዘላስ፣ ድላያ ንግበረላ። ኣንታ ንስኻ ኸኣ ስቕ እንደ በል። ተዛሪበ ኢልካ ዲኻ ነቲ ዘረባኣ ትደግሞ ዘለኻ? ኮነ ኢላ ከተጸልመና ስለ ዝደለየት እምበር። እምበር ሰይቲ ወድና ኢልና፣ ብልዕልና፣ ስተይልና፣ ክበርልና ክንዲ ዝበልናያ ድዩ? ደሓን ኣቲ ማማየ፣ እዚ እኮ ብዙሕ ጸገም ዘለዎ ኣይኮነን። እንታይ ክህልዋ ደኣ? ስቕ ኢልካ ዘረባ ቆልዑ እንዳኣሉ። ንጉስ ተራእኹስ ጥራዕ ጥራዕ መጸኒ ድዮም ዝበሉ? ልብኻ ፈሊጣ እንዳኣላ ናባኻ ትጠርዕን ትሕሱን ዘላ። ከም ትቕበላ ፈሊጣ። ንስኻ ኸ ደኣ እንታይ በልካያ? ኣነ ደኣ እሞ ውዒለ ሓዲረ ምምጸይ ስለ ዘይተርፈንስ ሕራይ ኢለያ ኣለኹ። ኣይ፣ ሓመድ ክዕደ። ኣንታ፣ እንታይ ምስ ኮንካ ኢኻ በዛ በትኽቲ እዚኣ ትእዘዝከ? በዚኣ ክትእዘዝ ኣታ? እዚኣ ክትእዝዘካ? ደሓን ኣቲ ማማይ፣ ኩሉ ሓደ እንዳኣሉ እዚ ደኣ እሞ። እንታይ ትእዛዝ ኮይኑ እሞ? እንታይ ኮይኑ ዘይህልዎ? እንታይ ስለ ዝደለየት ድያ ካባና ክትፍለን ክትሕባእን ትደሊ ዘላ? ገዛ ይፍለየለይ ትብለካ ዘላ? ክትሕባእ መዓስ ደልያ? ምሕባእ ደኣ እሞ ካብ ምንታይ እያ ክትሕባእ? እንድዒ፣ እንታይ እሞ ፈሊጠ ኣነ? ዘይባዕላ ሰራቒ ሞባእ ባዕሉ ላፋለፍ ትገብሮ ዘላ። ወይለከ ርሻ፣ ጉድ ረኺበ። ባዕላ መጥፍኢት ደርፊ፣ ባዕላ መውጽኢት ደርፊ ብሉ። መሓዛይ፣ ቢራ ዶ ትሰቲ? ሓንቲ ኮላ ሓንቲ ትገብረክን እያ። ኣይ፣ ኣነስ ደሓን፣ እዛ ማይ ጋዘይ ትሕሸኒ። እዋ፣ ኣነ ደኣ ኬፍ ክበኒ ከሎ፣ ንሰሉ መሓዛይ ጽዋዕ ኣቢለ እንደ ጭልግም ዘብሎ። ሓደ ሓደ ግዜ ኸኣ እሞ፣ ሓደ ወይ ክልተ ኬፍ ክበኒ ከሎ፣ ኣብ ገሊኡ ባራት ኣቲኺ ጨረም ጭረም እዩ ዝመጸኒ። ሓቅኺ እንዲኺ እሞ ሳሪ መሓዛይ፣ ማራ እንዲ ጥዑም። ብፍላይ ከምዚ መሓዙት ኮንካ ጀሚዕካ ገለ ምጭራም ማራ እዩ ኬፍ ዝበኒ። ብኡ ጌርካ ክለብ ምኻድ ከ፣ ካብቲ ዘጸልለኒ ነገር በቃ። ብጣዕሚ፣ ብጣዕሚ። ኣነስ መስተ ይፈቱን እየ። ሓቂ ዘረባ ይድግፎን እየ ኸዓ። ከምዚ ወጺኻ ሻሂ ምስታይ ገለ ግን ምስ ግዜ ምጥዕዓም ደኣ ኣብየና እምበር ጽቡቕ እዩ። ከምኡስ ንግበር። ባእ፣ ማርያ ኸዓ። ሰብኣይኪ ዘየለ ከሎ ክንድዚ ዝሓዘኪ ሓዳርሲ ሰብኣይኪ ተዝህሉስ ከመይ ምኾንኪ ማለት እዩ? እሞ ኸዓ ነዚ ቡልሺት ዝኾነ ሓዳር። እዋ፣ እምበር ቡልሽት። ሓዳር ግዳ ደይትገብሪ ትሰሊ? ዋእ፣ በጃኺ ግደፍያ። እንታይ ኣየናይ ሓዳር ኮይኑ እዩ እዚ ንሪኦ ዘለና ሓዳር እንድዩ? ነዚ ቆዳር ሓዳርካ። ኣቲ ሳሪ እንታይ ደኣ ኾንኪ? ኣብ ክንዲ ትሕግዝንስ መሊስካ ሓዳር ንኸይትገብር ተተባብዒ ኣለኺ? ዋእ፣ ኣቲ ስቕ እንደ በሊ። ሓዳር ጌርና ብዘይካ ጭቕጭቕ እንታይ ዶ ረኺብና ኢና? ካብ ናጻ ንምዃን ዝጥዕም ነገር እንታይ ኣሎ ድዩ? ሓቃ ሳራ መሓዛይ፣ ሓዳር ጌርክንሲ እንታይ ፍሉይ ነገር ክትገብራ እስከ ርኢናክን ኢና? ኣቲ ማማይ፣ እዚ ስቕ ኢልክን ዶ ኣይተካብድዮ? ቀሊል ነገር እኮ እዩ። ንሳ እኮ ከምዚ ሓዳር ኢላ ትኾርዓሉ ገለ ነገር ክህልዋ ስለ ዝደለየት እያ። ደሓን፣ ደሓን። ንኻልእ ክበልዮ በላ። ንሕና እኮ ንገርሕ ካብኣ። በሃማት መኣስ ኮይንና? ኣንቲ ማማይ፣ ከም ዝበልኩኺ ቀሊል እኮ እዩ። ስቕ ኢልና ዶ ዝበለትና ንግበረላ። ንሱ ንስኻ ምስ መጻኻ ተርክበሉ። ሕጂ ግን ኣብዚ ገዛ ምሳና እያ ክትጸንሓካ። ቻው ሕራይ ካብ በልኪ ደኣ እሞ፣ ሕራይ ቻው። ደሓን፣ ዝብለካ ዘለኹ ጥራይ ግበር ዝወደይ ብሩኽ። ገጽ ኣይትሃባ። ቻው ዝወደይ ብሩኽ። ሕጂ ዘረባኻ የብዝሓልካ። ቻው። ኦኬ ሕራይ፣ ቻው። ገንዘብካ ኣይትወድእ ዝወደይ። ሕራይ ቻው። ወይ ጉድ። በቃ፣ እዚ ማርታ ጓለይ ዝበለቶስ ለካ ሓቂ እዩ። ማርታ ጓለይ እኮ ዘይኮነ ኣይትዛረብን እያ። ተራር እያ እዛ ቆልዓ። ፈሊጣታ ኣላ። ተፋሊጠን ኣለዋ። ክልተ ጎራሓት ሓሙኽሽቲ ስንቆምሉ። ወይ ጉድ! ገዛይ ክፈሊ ኢልካ ከኣ ኣሎ እዩ ዘረባ? ወይ ዝምታ! ንበይና ክትብሕት፣ ነዚ ወደይ ጥቕልል ከተብሎ ንበይና። እንታይ ደንጊጻ ደኣ? ነውራማት ዝኾና ገዛ። ኣንታ፣ እቲ ምስ ኣዲኣ ትምዝሕቆ ዘላ ውሒድዋ ድዩ ናይ በይና ክትገብራ? ኣብ ሓዳር እሞ እንታይ ፍሉይ ነገር ደሊኺ ኢኺ? ሓዳርና ጌርና ብኽብረት ከኣ ኣለና። ዋእ፣ ኣንቲ ናይ ሓዳር ኢኺ፣ ሓዳር ዶ ገለ ኢልኪ ትምክሕሉ ዘለኺ? እሞ ኸኣ ነዚ ሰብኣይኪ ክጽበይ ቀንፈዘው ትብልዮ ዘለኺ ሓዳር። ኣነ ዶ ይሓይሽን ካባኺ? ናጤባ። እንታይ ደኣ በሃል እዚ? እወ፣ ዝበልካ መሰልካ ናጤባ ገለ ይኮን ሓራይ። እሞ ኣነ እንታይ ሕማቕ ነገር ተዛሪበ ድየ? ዋእ፣ ማርያ፣ ዳሕዲሕክዮ እምበር። ስቕ ኢለ ተሰማዕኩኺ ስቕ ኢልኪ ክትወራዘይለይ? ክትፈልጢ፣ ኣነ ሓዳር ምንባር ሰኣንኩ ከይመስለኪ ሓራይ። ዋእ፣ ኣቲ ሶሊ፣ በጃኽን ስቕ በላ ኣኽፊእክን ሕጅሲ። ዘይሎሚ ድሕሪ ክንደይ ሻሂ ክንሰቲ ተኣኻኺብናስ? ፎእ! ኣዳድ! ኣታይ ኢኽን ወደይ እስኽን? ትምችውስ? እንኮ ጓለይ፣ ሕማም። ሳሪ፣ ኣነ እሞ እንታይ ሕማቕ ተዛሪበ ድየ? ሓልዮት እኮ ተዛሪብኒ። ሰሚዕናኪ። ማርያ ኣደይ ሓላይት። ኣሽሙር ድዩ ወላ ሓልዮት መልሓስኪ ጥራይ ኣርክባ ሓራይ ዶኒ? ትሓሊ ተኾንኪ ኸኣ መጀመርታ ነብስኺ ሕረይላ። ሶሊ፣ እንታይ ኢኺ ትኾኒ ዘለኺ? ካብ ርእሰይ ድምርዋድ ኣቢኽኒ ሓቀይ? ከም ድላየይ፣ ከም ድላየይ ይኹን። ኢሂ፣ ትእውድኒ ዲኺ ንዓይ እስኺ? ሶሊ። እወ ሶሊ። ዋ፣ እስኺ ደኣ መን ሓዳር ዘይገብር ኢኺ 10 ግዜ ብሓዳርኪ ክትዋራዘዪ? እሞ ኸኣ ነዚ ፍርቂ ዝኾነ ሓዳር። ሶልያና፣ ኣገባብ ግበሪ ዘረባኺ ደቅሎ። እንታይ ማለት እዩ ፍርቂ ሓዳር? ኣንቲ ሓፍተይ። ዋእ፣ ሶሊ፣ ስቕ እስከ በሊ በጃኺ። እንታይ ጓለይ እስኽን ኩሉ ግዜ ባእሲ? ፎእ! እንታይ፣ ከነዕልል ናፍቖትና ከነውጽእ ዘይኮናን ተራኺብና። እንታይ ጓለይ? ስምዕኒ ማርያ ኸኣ፣ እዚ ሓዳር ወዲ ሓዳር ዝብል ሕክያ ግደፍዮ ኢኺ፣ ሓራይ ዶ? እንታይ ኢኽን ነዚ ሓዳር ቆዳርካ? ፎእ! እምበር ቆዳር ሕማም። መን እያ ክትወራዘየሉ እዚኣ? 10 ግዜ ስቕ ኢላ ተሰማዕኒ። እንድዒ፣ ኣነ ገለ ነገር ዘይተረዳኣኒ ኣሎ እምበር፣ እዚ ናይ ነገር ጥዕና ኣይኮነን። በስመ ኣብ እዩ። ኣነ እዛ ሰብ እዚኣ ክጽልል እንድየ። ስተይ መሓዛይ፣ ክትደግሚ ኢኺ ምሽ? በጃኺ እስከ፣ ከምዚ ኢልካ ዶ ስተይ? ዋ፣ ኣነስ ክደግም እየ ሳሪ። ንዓይ ጉዳየይ እንድዩ ዘይኮነ ዝኾነ ነገር። እንታይ ድዩ መሲልኪ ማርቲቲ፣ ከም በዓል እዛ ሰይቲ ብራዘርኪ ንገንዘብ ወይ ከኣ ደገ ንምኻድ ኢለን ስለ ዝምርዓውኦም ፍቕሪ ዝበሃል እዩ ዘይብለን። ሰረቕቲ፣ ሰረቕቲ፣ ሰረቕቲ። ሰረቕቲ ጥራይ? ለዋምጽ። በዓል ሳሚ ሓወይ ከኣ እምበር መሻኪን ብገንዘቦም ገይረን ይላገጻሎም። ማራ ከኣ እምበር፣ ከምኡ እንድየን እዚአን። እስከ ስእሊ ናይታ ሰይቲ ሓውኺ ገለ ተለኪ ኣርእይኒ። ናታ ደኣ ኣለኒ። እዚኣ። እ? ንዝድገም ናብራይ፣ ንዘይድገም ምንባር፣ ምፍላይ መሪጽካዮ ኣርሒቕካ ምስዋር። እምነት ተነጺፈ ምምላስካ ክጽበ፣ ኢደይ እኮ ዘይሃብኩ መዓስ ከረብሪበ። ክኾነለይ ብተስፋ ዝነብሮ ሃንቀውታይ ኣይትስበሮ። ክኢለ ኪዳነይ ክሕሉ በጃኻ ምሳይ ሃሉ። ፍለጠለይ ኣለኹ በለኒ በጃኻ ንዓ ምጻኒ። ድንግል ልበይ ንዓኻ ክትጽበ ንዓንባ ሎምስ ረብሪበ። ማህፀነይ ከይነፀፈ እምባይ ከይረገፈ ዕድመ ጓል ከይተኣስረ ተስፋይ እውን ከይተቐብረ ፍለጠለይ ኣለኹ በለኒ በጃኻ ንዓ ምጸኒ። ካብቲ ማዕዶ ናብራ ዓዲ ጓና ንዓ ተሎ ቤትና ይሕሸና። ንዝድገም ናብራ፣ ንዘይድገም ምንባር፣ ምፍላይ መሪጽካዮ ኣርሒቕካ ምስዋር። እምነት ተነጺፈ ምምላስካ ክጽበ፣ ኢደይ እኮ ዘይሃብኩ መዓስ